ዳግማይ ሰላምታና ይብጻሕኩም። ከመይ ትሓድሩ ዝኸበርኩም ሰማዕትና? ዜና እንሆ። ብቐዳምነት ኣርእስተ ዜና። ማሕበረ ቁጠባዊ ኩነታት ሓርበኛታት ስንኩላን ኲናት ንምምሕያሽ ብዕቱብ ይስራሕ ከም ዘሎ ተገሊጹ። ኣብ ንኡስ ዞባ በሪኽ ኣብ ምኹስኳስ ክብርታትን ምውጋድ ነውርታትን ዘተኮረ ኣስተምህሮ ተዋሂቡ። ሽግር ዝስተ ማይ ከተማ ናቕፋ ንምቅላል ጻዕርታት ይካየድ ኣሎ። ቁጠባ ኣፍሪቃዊት ሃገር ሩዋንዳ ኣብዚ ዓመት እዚ ዓብዪ ክኸውን ከም ዝኽእል ተገሊጹ። ኣብ ከተማ ፓሪስ ዝተላዕለ ተቓውሞ ህዝቢ ናብ ናዕቢ ተቐይሩ። ሩስያ ልኡላውነታ ንምውሓስ ወተሃደራዊ ወፍሪ ከተዕቢ ምዃና ፕረዚደንት ፑቲን ገሊጹ። ማሕበረ ቁጠባዊ ኩነታት ሓርበኛታት ስንኩላን ኲናት ንምምሕያሽ ብዕቱብ ይስራሕ ከም ዘሎ ኣብ ሓውሲ ከተማ ጎልጅ ኣብ ዝተኻየደ ምምራቕ ማእከል ስንኩላንን ሰሚናርን ተገሊጹ። ኣብቲ ወከልቲ ሓርበኛታት ስንኩላን ኣብ ዞባ ጋሽ ባርካ ላዕለዎት ሓለፍቲ ዞባን ዝተረኽብሉ ኣጋጣሚ፣ ሓላፊ ጨንፈር ማሕበር ኣቶ ሽምወለ ወልደጊዮርጊስ ኣብ ዝሓለፉ ዓመታት ኣብቲ ዞባ ኩነታት ሓርበኛታት ስንኩላን ንምምሕያሽ ዝተኻየደ ንጥፈታትን ገስጋሱን ዝምልከት መብርሂ ሂቡ። ኣብ ዞባ ጋሽ ባርካ 500 ደቂ ኣንስትዮ ዝርከብኦም ኣብ ማሕበር ዝተጠርነፉ 3400 ስንኩላን ኲናት ከም ዘለዉ ጠቒሱ ድማ፣ ብጉጅለን ብውልቅን ዝመሓደራ ምንጪ ቁጠባዊ እቶት ስንኩላን ዘውሕሳ ትካላት ንምስሳን 45.5 ሚልዮን ናቕፋ ብመልክዕ ልቓሕ ወፍሪ ከም ዝተገብረ ኣነጺሩ። ኣብቲ ዕለት ኣብ ንኡስ ዞባ ጎልጅ ስንኩላን ብትካላት ክጣየስሉ ተመዲቡ ንዘሎ 2360 ትርብዒት ሜትር ስፍሓት ዘለዎ መሬት ብ1.4 ሚልዮን ናቕፋ ቀጽርን ክልተ ክፍልታትን ዘጠቓልል ሓድሽ ህንጻ ተመሪቑ። ኣቦ መንበር ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ መምህር ገብረብርሃን እያሱ፣ ስንኩላን ኣፍረይቲ ክኾኑ ዝተኻየደ ጻዕርን ውጽኢቱን፣ ከምኡውን መጻኢ መደባት ዝምልከት መብርሂ ድሕሪ ምሃብ፣ ምእንቲ ህዝብን ሃገርን ኣካሎም ዝጎደሉ ስንኩላን ቅሱንን ርሁውን ህይወት ክመርሑ ተራን ኣበርክቶን ህዝቢ ክዓዝዝ ጸዊዑ። ዋና ዳይሬክተር ክፍሊ ማሕበራዊ ኣገልግሎት ዞባ ጋሽ ባርካ ኣቶ ፍራንኮ ኩባባን ኣመሓዳሪ ንኡስ ዞባ ጎልጅ ኣቶ ደሴ ዘርእማርያምን ብወገኖም፣ ሓርበኛታት ስንኩላን ኲናት ዝሓሸ ባይታን ዕድልን ክረኽቡ ምምሕዳራት ዞባን ንኡስ ዞባን ብዝለዓለ ከም ዝነጥፉ ኣረጋጊጾም። ፖሊስ ንኡስ ዞባ በሪኽ ኣብ ምኹስኳስ ክብርታትን ምውጋድ ነውርታትን ዘተኮረ ኣስተምህሮ ብ2 ታሕሳስ ንወለዲ ኣካይዱ። መንእሰያት ብሓፈሻ፣ ተምሃሮ ድማ ብፍላይ፣ ክብርታት ሕብረተሰብ ፈሊጦም ካብ ነውርታት ምስ ዝርሕቁ፣ ካብ ዘይስነ ምግባራዊ ጽልዋታት ሓራ ክኾኑ ከም ዝኽእሉ ኣዛዚ ፖሊስ ንኡስ ዞባ በሪኽ ምኽትል ተለንተ ሃብተማርያም ብርሃነ ገሊጹ። ኣብዚ ትዛዘም ዘላ ዓመት ብዛዕባ ዝተፈጸሙ ገበናትን በደላትን ብኣሃዛት ዝተሰነየ መብርሂ ዝሃበ ምኽትል ተለንተ ሃብተማርያም፣ ዝበዝሑ ካብቶም ዝተመዝገቡ ገበናት ብግቡእ ምክትታል ሕብረተሰብ ብሓፈሻ፣ ናይ ወለዲ ድማ ብፍላይ ክውገዱ ከም ዝኽእሉ ሓቢሩ። ዳይሬክተር ቤት ትምህርቲ ካልኣይ ደረጃ ጻዕዳ ክርስትያን መምህር ከሰተ ምስግና ብወገኑ፣ መስርሕ ምምሃርን ምስትምሃርን ብዘይ ሓያል ውህደት መማህራንን ወለድን ኣድማዕነት ክህልዎ ስለ ዘይክእል፣ ምክትታል ወለዲ ክዓዝዝ ተላብዩ። ወለዲ ኣብ ዝሃብዎ ርእይቶ፣ ኣብ ቤት ትምህርቲ መጺኦም ንደቆም ምክትታል ክገብሩ ባይታ ክጣጣሓሎም፣ ናብ ኮሌጃት ብዛዕባ ዝሰጋገሩ ተምሃሮን ውጽኢቶምን ድማ ብቐጻሊ ክግለጽን ገምጋም ክግበርን ዝብሉ ርእይቶታት ኣቕሪቦም። ብምውህሃድ ምምሕዳር ንኡስ ዞባ ናቕፋን ልምዓታዊ መሻርኽቱን ሽግር ጽሩይ ዝስተ ማይ ከተማ ናቕፋ ንምቅላል ዝካየድ ዘሎ ውሁድ ስራሕ ንምዕዋት ነበርቲ ኣድማዒ ማእቶታዊ ንጥፈታት የካይዱ ኣለዉ። ፕሮጀክት ጽሩይ ዝስተ ማይ ከተማ ናቕፋ ኣብ ዝተመደበሉ ግዜ ክዛዘም ነበርትን ሰራሕተኛታት ትካላት መንግስትን ዝሳተፍዎ ዘለዉ ወፍራታት ምኹዓት መስመራት ማይን ምዝርጋሕ ሻምብቆታትን ዘጠቓልል ምዃኑ ዝበጽሐና ሓበሬታ ኣፍሊጡ ኣሎ። ኣብ ሩባ ወግረት ዝተረኽበ ምንጪ ማይ ቀረብ ማይ ከተማ ናቕፋ ዘውሕስ ከም ዝኾነ ብተወሳኺ ተፈሊጡ ኣሎ። ምምሕዳር ንኡስ ዞባ ናቕፋ ምስ ናይ ስራሕ መሻርኽቱ ቀረብ ጽሩይ ዝስተ ማይ ከተማ ናቕፋ ንምፍታሕ ዘካይዶ ዘሎ ንጥፈታት ዛጊት ብርክት ዝበላ ራህያታትን ዲጋታትን ከም ዝሃነጸ፣ ገለ ድማ ኣብ መስርሕ ህንጸት ከም ዝርከባ ካብ ምምሕዳር እቲ ንኡስ ዞባ ዝተረኽበ ሓበሬታ ኣረዲኡ። እዚ ድምጺ ሓፋሽ ኤርትራ እዩ። ቁጠባ ምብራቕ ኣፍሪቃዊት ሃገር ሩዋንዳ ኣብዚ ዓመት እዚ ብልዕሊ 1 ሚእታዊት ክዓቢ ከም ዝኽእል ኣህጉራዊ ማዕከን ገንዘብ ገሚቱ ኣሎ። ብመሰረት እቲ ግምት ኣብ 2017 ናይ 6.1 ሚእታዊት ዕብየት ዘመዝገበ ቁጠባ እታ ሃገር ኣብዚ ዓመት እዚ ናብ 7.2 ሚእታዊት ክብ ክብል ከም ዝኽእል ተሓቢሩ። እቲ ዕብየት ኣብ ኣታዊታት ዘመናዊ ሕርሻ፣ ቱሪዝም፣ ዕደና፣ ወፍርን ካልእ ጽላታትን ዝተመርኮሰ ምዃኑ ተገሊጹ ኣሎ። ኣብዚ ዓመት እዚ ብሰንኪ ክሊማዊ ለውጢ መጠን ዕብየት ቁጠባ ሓያሎ ሃገራት ከንቆልቁል ከም ዝኽእል ኣቐዲሙ ክሕበር ጸኒሑ እዩ። ንፖሊሲታት መንግስቲ ፈረንሳ ብምቅዋም ተኸታታሊ ህዝባዊ ሰልፊ ክካየደላ ዝቐነየ ከተማ ፓሪስ ካብቲ ናይ 1968 ዝኸፍአ ምዃኑ ዝተገልጸ ህዝባዊ ተቓውሞን ናዕብን ተኻይዱ። ኣብ ነዳዲ ዝተገብረ ወሰኽ ቀረጽ ትሑት መነባብሮ ንዘለዎም ዜጋታት እታ ሃገር ዝሃሲ እዩ ብምባል ናይ ተቓውሞ ሰልፍታት ዘካየዱ ዜጋታት ንሓደ ካብ ቀንዲ መስሕብ በጻሕቲ ዝኾነ ሓወልቲ እታ ከተማ ብሓዊ ከቃጽሉ እንከለዉ ሓያሎ መኻይን ትካላትን ትሕተ ቅርጽን ድማ ከም ዝዓነዋ ተፈሊጡ። ብዝወረደ ዕንወት ዝተሰምዖ ሓዘን ዝገለጸ ፕረዚደንት ኢማኑኤል ማክሮን ኣብ ኣርጀንቲና ክካየድ ካብ ዝቐነየ ዋዕላ ጉጅለ 20 ምስ ተመልሰ ብቐጥታ ናብቲ ናዕቢ ዝተኻየደሉ ከባቢታት ፓሪስ ብምብጻሕ ንዝወረደ ዕንወት ከም ዝተዓዘበን ምስ ሰብ መዚ ኣሃዱታት ጸጥታ ከም ዝተዘራረበን ተፈሊጡ ኣሎ። ህጹጽ ኣኼባ ካቢነ ሚኒስተራት ዝጸውዐ ፕረዚደንት ማክሮን ንቀዳማይ ሚኒስተሩ ምስ ተቓወምቲ ፖለቲካውያን ሰልፍታትን ወከልቲ ሰራሕተኛታትን ክዘራረብ ትእዛዝ ሂቡ ኣሎ። ሰልፈኛታት ምስ ኣሃዱታት ጸጥታ ብዘካየድዎ ግጭት ሓያሎ ክቖስሉ እንከለዉ ልዕሊ 400 ኣብ ትሕቲ ቀይዲ ኣትዮም ከም ዘለዉ ፖሊስ ከተማ ፓሪስ ኣብ ዘውጽኦ መግለጺ ኣፍሊጡ ኣሎ። ኣብ ፈረንሳ ዋጋ ሃለኽቲ ነገራት ብምውሳኹን መንግስቲ ትሑት መነባብሮ ንዘለዎም ዜጋታት ክገብሮ ዝጸንሐ ደገፍ ብምቁራጹን ዜጋታት ቁጥዐኦም ክገልጹ ምጽንሖም ዝፍለጥ እዩ። ልኡላውነት ሩስያ ዘውሕስን ዘኽብርን ወተሃደራዊ ወፍሪ ከተዕቢ ምዃና ፕረዚደንት ሩስያ ቭላድሚር ፑቲን ደጊሙ ሓቢሩ። ፕረዚደንት ፑቲን ትማሊ ኣብ ከተማ ሞስኮ ንወከልቲ ህዝቢ ኣብ ዝሃቦ መግለጺ፣ ልኡላውነት ሩስያ ከይተዋሕሰ ማሕበረ ቁጠባዊ ገስጋስ ክረጋገጽ ከም ዘይክእል ብምግላጽ፣ ገዚፍ ወተሃደራዊ ወፍሪ ክገብር ምዃኑ እዩ ኣነጺሩ። ህላወ ዘመናዊ ሰራዊትን ኣጽዋርን ኣብ ምውሓስ ጸጥታ ሩስያ ኣብዚ እዋን እዚ ልዕሊ ዝኾነ ካልእ እዋን ኣገዳሲ ኮይኑ ከም ዘሎ ፕረዚደንት ፑቲን ብተወሳኺ ኣረዲኡ። ፕረዚደንት ፑቲን ሩስያ ኣብ ዝኾነ ክፋል ዓለም ክበጽሕ ዝኽእልን ብጸረ ሚሳይል ዘይጥቃዕን ዘመናዊ ኣጽዋር ከም ዘማዕበለት ዝሓለፈ ወርሒ መጋቢት ሓቢሩ ምንባሩ ዝፍለጥ እዩ። ሩስያ ካብ ፍጥነት ድምጺ ብ10 ዕጽፊ ዝቕልጥፍን ክውንጨፍ ዝኽእልን ሚሳይል ቅድሚ 9 ወርሒ ከም ዝፈተነት ዝርሳዕ ኣይኮነን። ሩስያ ወተሃደራዊ ዓቕማ ንምምዕባል ዝተገደደት ካብ ሃገራት ምዕራብ ብሓፈሻ፣ ካብ ኪዳን ሰሜን ኣትላንቲክ ኔቶ ድማ ብፍላይ ክመጽእ ንዝኽእል ስግኣት ንምግታእ ምዃኑ ተገሚቱ ኣሎ። ወተሃደራዊ ህላዊኡ ኣብ ምብራቕ ኤውሮጳ ንምስፍሕፋሕ ዝሰርሕ ዘሎ ኔቶ ካብ ሩስያ ተሪር ተቓውሞ ይገጥሞ ከም ዘሎ ወተሃደራውያን ተንተንቲ ይሕብሩ። ብዛዕባ ትግባረ ናይቲ ኣብ 2015 ኣብ ከተማ ፓሪስ ዝተበጽሐ ኣህጉራዊ ውዕል ምምካት ክሊማዊ ለውጢ ሕቡራት ሃገራት ዝዝቲ ኣኼባ ኣብ ፖላንዳዊት ከተማ ክሩሊካ ተኸፊቱ። ኣብዚ ንኽልተ ሰሙን ከም ዝቕጽል ዝተገልጸ ኣኼባ ወከልቲ ልዕሊ 200 ሃገራት ይሳተፉ ከም ዘለዉ ተሓቢሩ። ዋዕለኛታት ድሕሪ እቲ ኣብ 2015 ኣብ ከተማ ፓሪስ ዝተበጽሐ ዓለማዊ ዋዒ ንምጉዳል ሃገራት ተጠቃምነት ነዳዲ ከም ምንጪ ጸዓት ብምንካይ ተጠቃምነት ተተካኢ ጸዓት ክብ ከብላ ዝተበጽሐ ኣህጉራዊ ውዕል ንተግባሪኡን ፈጢርዎን ዘሎ ከቢድ ፖለቲካውን ቁጠባውን ፍልልይ መዓልቦ ንምድላዩን ኣተኲሮም ክዝትዩ ምዃኖም ተገሊጹ ኣሎ። እንተኾነ ግን ኣብቲ ዋዕላ ብዛዕባ እናዘየደ ዝመጽእ ዘሎን ከቢድ ሳዕቤናት ዝህልዎን ዓለማዊ ዋዒ ኣመልኪቱ ኣብ ስምምዕ ክብጻሕ ከም ዘይከኣል ተሓቢሩ ኣሎ። ነቲ ዋዕላ ተእንግድ ዘላ ፖላንድ ኣህጉራዊ ዋዕላ ክሊማዊ ለውጢ ተእንግድ ዘላ ሕጂ ንሳልሳይ ግዜኣ እኳ እንተኾነ ንገዛእ ርእሳ ግን 80 ሚእታዊት ካብ ናይ ጸዓት ጠለባታ ካብ ከሰል ከም ትረኽቦ እዩ ተቓሊሑ ዘሎ። ሕቡራት ሃገራት ኣብ ዝሓለፈ ሰሙን ኣብ ዝዘርግሖ ጸብጻብ 20 ብቁጠባ ዝበልጸጋን ቀንዲ ጠንቂ ብከላ ኣከባቢ ኮይነን ዘለዋ ሃገራት ነቲ ጉዳይ ፍታሕ ንምርካብ ኣብ 2015 ካብ ዝተኣትወ ስምምዕ ዛጊት ዋላ ሓንቲ ዘተግበርኦ ነገር ከም ዘየለ ብተወሳኺ ተፈሊጡ። ቀንዲ ግዳይ ናይቲ ተኸሲቱ ዘሎ ክቱር ብከላ ኣየርን ምውሳኽ ዓለማዊ ዋዕን ትሑት ቁጠባ ዝውንና ሃገራት ሕብረተሰባት ምዃኖም ተረጋጊጹ ኣሎ። ዝኸበርኩም ሰማዕትና፣ ዜና ቅድሚ ምፍጻሙ ኣርእስታቱ ክደግመልኩም። ማሕበረ ቁጠባዊ ኩነታት ሓርበኛታት ስንኩላን ኲናት ንምምሕያሽ ብዕቱብ ይስራሕ ከም ዘሎ ተገሊጹ። ኣብ ንኡስ ዞባ በሪኽ ኣብ ምኹስኳስ ክብርታትን ምውጋድ ነውርታትን ዘተኮረ ኣስተምህሮ ተዋሂቡ። ሽግር ዝስተ ማይ ከተማ ናቕፋ ንምቅላል ጻዕርታት ይካየድ ኣሎ። ቁጠባ ኣፍሪቃዊት ሃገር ሩዋንዳ ኣብዚ ዓመት እዚ ብልዕሊ 1 ሚእታዊት ዓብዩ ክኸውን ከም ዝኽእል ተገሚቱ ኣሎ። ኣብ ከተማ ፓሪስ ዝተላዕለ ተቓውሞ ህዝቢ ናብ ናዕቢ ተቐይሩ። ሩስያ ልኡላውነታ ንምውሓስ ወተሃደራዊ ወፍሪ ከተዕቢ ምዃና ፕረዚደንት ቭላድሚር ፑቲን ገሊጹ። ኣብ ኣህጉራዊ ውዕል ምምካት ክሊማዊ ለውጢ ሕቡራት ሃገራት ዝዝቲ ኣኼባ ኣብ ፖላንድ ይካየድ ኣሎ። ዜና በዚ ይፍጸም።